ሰላም ሰላም ክቡራትን ክቡራንን ተኸታተልትን ተሳተፍትን ሲነማ ሰመረ፣ ዕድመን ጥዕናን ኣይፈለኹም። ብፍላይ ኣብዚ ግዜ እዚ ዳርጋ ካብ ኩሉ ኩርናዓት እትጽሕፉልና ዘለኹም ትሕዝቶ ይበጽሓና ከም ዘሎ ምስ ኣቕረብናዮ ትከታተልዎ ዘለኹም እዩ። ስለቲ ተገዲስኩም እትጽሕፉልና ዘለኹም ርእይቶን ሓሳባትን ካብ ልቢ ኢና ነመስግን። ዝኾነ ሰብ ሓሳባቱ ናይ ምግላጽ መሰል እኳ እንተሃለዎ፣ ብፍላይ ገሌኹም ንኽቃላሕ ኢልኩም እትሰድዎ ዘለኹም ጽሑፋት ትርር ስለ ዝብል ክንኣልዮ ማለት ቆራሪጽና ከነቕርቦ ንግደድ። ምኽንያቱ ዘንጣልን ኣቋናጻብን ንኸይከውን፣ ናይ ገሌኹም ግና ተሳተፍቲ ይፍረድዎ ብምባል ከም ዘለዎ ኢና ነቕርቦ። ንሎሚ ቀላቲ ተምነዎ ዘርእጋብር ዝሰደደልና ጽሕፍቲ ኢና ከነቕርባ። ቀላቲ ኩዕሶ እግሪ ዝበሃል ዘበኑ ከብቅዕ ኣለዎ እዩ ዝብል ዘሎ። ካብ ምንታይ ተበጊሱ እዩ? ስለምንታይ እዩ ነዚ ኣቓልቦ ዳርጋ ልዕሊ ፍርቂ ህዝቢ ዓለም ስሒቡ ዝርከብ ዘሎ ጸወታታት ኩዕሶ እግሪ ይትረፍ ዝብል ዘሎ? ሓቢርና ንከታተሎ። ኩላ ነንጥቕማ ተኣሳሲራ ኢሉ ድዩ ዝደረፈ ወዲ ትኹል? ተጽግበኒ ቅጫስ ኣብ መቑልኣ ከላ ይፈልጣ ኸኣ ኢሉ ነይሩ ሓደ ድዩ ሓንቲ? ውጥምናን ውልፍስናን ጥፍሽናን ህልውስናን እዩ ኢለ ንኡስ ድዩ ግዙፍ ኣርእስቲ ከጠምቖ ምደለኹ። ጽምብላሊዕሲ መዓኮራ ዘይከደነት መሬት ከደነት ከኣ ይበሃል እዩ። ሓቂ እዩ ትበሃህላ፣ ግና ኣብዚኣስ ኣይሰማማዕን እየ። ወረ ዲቕ ዝበለ ተቓውሞን ነቐፌታን እዩ ዘለኒ። ምኽንያቱ ጽምብላሊዕ ባዕላ ኣይኮነትን ተፈጢራ። ዳሕራይ ከኣ መዓኮራ ከምዚ ናይ ደቂ ሰብ ጥራሕ ነብሶም ተወሊዶም ንኣካላቶም መሸፈኒ ክዳን ዝኽደኑ፣ ንሳ እውን መዓኮራ ክኽደን ነይርዎ እንተዝነብር ፈጣሪ ከምኡ ገይሩ ኣይምፈጠራን። ዘየምጽኦ ዝሰርሕን ዘየዋጽኦ ዝገብርን ሰብ ግና ኣብ ስራሕ ፈጣሪ ኣትዩ ክፈርድ ይረአ። ስለዚ ድሕሪ ሕጂ ካብ ዝባን ጽምብላሊዕ ውረዱ። ናብቶም ከም በዓል ኣንበሳ፣ ዝብኢ፣ ነብሪ፣ ተመን ወዘተ ማለት ብሕም እንተ ደኣ ኢልኩም ስራሕኩም ከርእዩኹም ዝኽእሉ ናብኣቶም ገጽኩም ደኣ ኣእዳውኩም ኣወጣውጡ። ካብ ሎሚ ንዳሕሪት ዝኾነ ሰብ ብዛዕባ ጽምብላሊዕ ክዋራዘ ከይስማዕ ብሕጊ ተጣባቕቲ መሰል እንስሳታት ተገዚቱ ኣሎ። እንታይ እዩ ትርጉም ጽሑፉ? እንታይ እዩ ክብለና ደልዩ ዘሎ? ናበይ ገጹ እዩ ዶ ትብሉ ኣለኹም? ናብቲ ንስኻትኩም ከኣ መዓኮርኩም ዘይከደንኩምሲ ብዛዕባ ገሊኣቶም ውሑዳት ኣሽሓት ሚልዮናት ዶላራት ዝሓፍስሉ ግጥማት ኩዕሶ እግሪ ኣፍኩም መእከብ ኩምራ ሃመማ ክሳብ ዝኸውን ጋህቲፍኩም እናኣንባሃቕኩም ኡይ ክትብልሉ እትውዕሉ ዘለኹም እየ ከተኩር ደልየ። እስከ ክሓተኩም መልሱለይ። ስለምንታይ ኢኹም ዘለኩም ዘይብልኩም ኣብ ጥራሕ ጅባኹም ሰሪሕኩም ኣብ ክንዲ ነብስኹም ክትክእሉ እትቃለሱ ዓይንኹም ክሳብ ዝቑልዕ ቲፈዞ ናይ ሩኒ ናይ ጁቨንቱስ ዶ ለተኪሮስ ክትብሉ ግዜኹም ተቃጽሉ? እንታይ እዩ ረብሓኹም? ዋላስ ኣፍሪቃውያን ኣብ ዘይውራይኩም እትሕለቑ ኣእዱግ ምዃንኩም ከተረጋግጹ ስለ ዘለኩም ኢኹም? ዝጻረፍ ዘለኹ ክዝንጥለኩም ስለ ዝደለኹ ኣይኮንኩን። እንታይ ደኣ ክትእረሙ እሞ ጠቕላላ ኩዕሶ እግሪ ካብ ምዕዛብ ክትገላገሉ ድሌተይ ስለ ዝኾነ። ቤት መግብታት፣ እንዳ ሻሂ፣ ባራት፣ ድኳናት፣ ኮታስ ኣየናይ ትካል እዩ እሞ ደድሕሪ ተጻወትቲ ጋንታታት ኣፉ ከፊቱ ሃመም ዘይብል? ንዑባ ግደፉ፣ ናብ ልብኹም ተመለሱ። ንዓይ እንታይ ኮይንኩም ትስምዑኒ ይመስለኩም? ከምዚ ድሙን ከልብን ብክሕየኽ ዘይክእል ዝደረቐ ቆርበት ዝጻወቱ ዘለዉ ኣኒማልስ፣ ካብ ትራምፕ ዓሻ ናይ ዓለምና ዘይትሕሹ መሳኪን። ሕጂ ኣስተውዕሉ፣ ካብ ባዶ ተበጊሰ ኣይኮንኩን ከምዚ ዝብል ዘለኹ። እቶም ተጻወትቱ ካብ ነፍሲ ወከፍ ዘካየድዎ ግጥማት ኣሽሓት ከሲቦም ካብ ሜዳኦም ክወጹ ከለዉ፣ በዓል ዕንጅሉ ምንጅሉ ኸኣ ሓንቲ ጎል ምስ ተመዝገበት ተለቪዥንኩም ትሰብሩ፣ ካልኣይቲ ትድገም ፍሪጅኩም ትግልብጡ፣ ሳልሰይቲ ትድቕደቕ ቬትሮ መኪናኹም ትነቕሉ። እንታይ ከምኡ ዘይትገብሩ ደኣ? ኣኺሉኩም፣ ወሓለ ዘይናይ ውራዮም ኮይንኩም፣ ደድሕሪ ቆርበት ናይ ኣድጊ ድዩ ናይ ብዕራይ ልብኹም ተመሲጥኩም ክትነብሩ? ንዑ ደኣ፣ ኣይፋልኩምን። ኣነ ብዙሕ ግዜ ናብ ዝምልከቶም ኦፊሳት እናተመላለስኩ፣ ኩዕሶ እግሪ ክተርፍ እዩ ዘለዎ፣ ወላ ሓደ ረብሓ የብሉን። ስለምንታይ ክሳብ ክንድዚ እናኣስፋሕፈሐ እንከሎ ስቕ ኢልና ንርኢ? መዓሰይ ዘይበልኩ? ኩዕሶ እግሪ እኮ ቁማር እዩ። እቲ ዘሕዝን፣ ኩሎም ዓበይትን ለባማትን እትብሎም ናይ ዓለምና ኣፎም ከፊቶም ግጥም ኩዕሶ እግሪ ክከታተሉ እንከለዉ እዩ። ምናልባት ዘይተወርየ ደኣ ይኸውን እምበር፣ ክንደይ እኮ እያ ብሰንኪ ኩዕሶ እግሪ ተቐታቲላን ተፈጋጊኣን። ክንደይ ከ ኣሎ ገዝኡን ሰበይቱን ቁማር ዝተበልዐ። እዚ ብሰንኪ ኩዕሶ እግሪ ዝኸውን ዘሎ። ንስኻትኩም ከ ሕጂ እንታይ ኢኹም ክተርእዩና ደሊኹም ዘለኹም? ወርቃዊ ግዜኹም ብምቅጻል ጥራሕ ዲኹም ክትሓልፍዎ? ዋላስ ምጭዋት ኣንስትኹም ብሰንኪ ኩዕሶ እግሪ ናብ መኣዲ ቁማር ክተውርድወን? ዘይሕማምካ ረስኒ ይበሃል እዚ። ብዛዕባ ድራር እለትካ ምሕሳብ ገዲፍካስ ብዛዕባ ኩዕሶ እግሪ ምሕማም። እረ ገሊኣቶምሲ ክውጭጩን ክዓብዱን ርኢናዮም ኢሎም። ብመዛንኦም ከኣ በዚ ሎሚ ዶ ኩዕሶ ዘይከታተል ኣሎዩ፣ ፋራ ንኸይበሃል እዮም ክሳብ ኣዒንቶም ዝቑልዕ ቀንፈዘው ዝብሉ። ዝኸፍአ ኸኣ ኣለኩም። እዚ ኸኣ እሞ ዘሕፍር እዩ። ሎሚ ደኣ ኣይ ሩኒ እንድዩ ሃትሪክ ሰሪሑ ይብሉኻ እሞ፣ መን እዩ ሩኒ በዓል ሃትሪክ እንተ ደኣ ኢልካ ሓቲትካዮም፣ ነዛ ክበልዑኻን ክጥሕሩኻን እዮም ዝደልዩ። ግድን ድዩ ኣስማት ተጻወትቲ ናይ ነፍሲ ወከፍ ጋንታታት ክትሽምድድ? ኣንቱም ሰባት ንዑባ ቀልቢ ግበሩ። ኣሌክሳንደር፣ ቫን ፐርሲ፣ ፖግባ፣ ሜሲ፣ ሮናልዶ ደቂ ሓትነኹም ድዮም ደቂ ኣኮኹም? ኬን በልዎም ያኸ። ዘይከውን ኮይኑ እምበር ኣስማቶም ሓኺኸ ብተወልደ መድህን፣ ኣመተ ልደት፣ ገብረ መስቀል፣ ዓንደ ገርግሽ፣ ሃብተ ገርግሽ ምተካእክዎ ነይረ። ይሓፍረልኩም ኣለኹ። እቶም ነስማቶም ድሕሪ ባይትኦምን ዓሌቶምን ንምሽምዳድ ዋኒንኩም ረጥሪጥኩም ከይደቀስኩም እትሓድሩ ዘለኹም። ራብዓይ ወለድኡ ዘይፈልጥ ኣፍሪቃዊ ዕንፈ ወለዶ ተጻወትቲ ኩዕሶ እግሪ ዓለምና ከጣይቕ ፍሕኝኡ ተተኲሱ። ካብዚ ሕማምዚ ንኽትገላገሉ በስ ኩዕሶ እግሪ ክተርፍ ጥራሕ እዩ ዘለዎ። ገጹን ድምጽማጹን ከም ሕማም ኮሮና ክንፈግን ክፍንፈንን። ስለምንታይ ኢኹም ሓንጎልኩም ከም ለኻይ ተምክኽዎ? በዚ ኣይ ናይ ኣቦኹም ኣይ ናይ ኣባሓጎኹም። ኩዕሶ እኮ ጠንቂ ብዙሓት እንተታት እዩ። ይርድኣኩም ድዩ ክንደይ ፍቑራት ግዳይ ከም ዝኾኑ፣ ክንደይ ሓለፍቲ ካብ ስርሖም ከም ዝተመዛበሉ፣ ክንደይ ቅጫን ጸብሕን ከም ዝሓረረ፣ ክንደይ ሰብ ሓዳርን ክብረትን ፋሕ ብትን ዝኣተዎም ኣለዉ እኮ ብሰንኪ ኩዕሶ እግሪ። ዘይሓፍሩ ምርኡያት ከኣ ኣለዉኹም። ኩስቶ ከምዚኣ ተባሂሉ፣ እከለ ተሰጒጉ፣ ሓንጣል ክንድዚ ገዛ ይውንን፣ ምጽዱቕ ምስ ደቁ ፍቕሪ ኣለዎ፣ ዓብዱ ዘፈርፈር ይጎዪ ነይሩ ክብሉ እርይ ቁጽር ኣቢሎም ይነግሩኻ እሞ፣ ኣብ ክንዲ ግዜኦም ተጠቒሞም ሰሪሖም ክነብሩ ዝፍትኑ፣ ዳሕራይ ተመሊሶም ነቲ ኣጽፋሩ ክሳብ ዝመሉቕ ከርተት ኢሉ ድራር እለቱ ዝምእርር፣ 10 እባ መላኣለይ፣ 100 እባ ኣለቅሓኒ ክብሉ ይመሻኸኑልካ። ሱቕ ኢልካ ሃለውለው እዩ። ዘይጸሓፍ ዘይንበብ ቋንቋ ጥንግናጎ። ኩዕሶ እግሪ ተሪፉ እንታይ እዩ ዝጎድለኩም? ካብ ኩዕሶ እግሪ ክትዕዘብ ኢልካ ግዜኻ ክትከስር ኣብ ባራት ምውዓል ከማን ይበልጽ። በቃ ምስ መስተ ምጭምላቕ። ነቲ ሃላይ ዶናልድ ትራምፕ ከማን ክጸሓፈሉ ይግባእ እዩ። እዚ ጉዳይ እዚ ናብ ዝኸፍአ ናይ ቁማር ጸልማት መድረኽ ምሉእ ብምሉእ ንዓለም ከይሸመማ እንከሎ እንተ ዝቋረጽ ክንደይ ኮን ሰናይ ምኾነ። ብኩዕሶ እግሪ ሓሚሞም ከዕለብጡን ክዋጠጡን እንክርኢ ድንጽው እዩ ዝብለኒ። ኣዴታትን ኣቦታትን ከማን ተለኪሞም። ደድሕሪ ቲፎዞ ደቆም ክስዕቡ ዝተባረኸ መኣዲ ምብላዕ ስኢኖም። ኣብ ዓዲ እንግሊዝ ኮይኖም ምስ ዘንፈርጥጡ ዝኣክል ሃብትን መንበርን ምስ ዘለዎም ሃብታማት ሃ ክትብል ክትውዕል ከም ኣድጊ ግናይ ስራሕ። ኣብ ጀርመን ምስ ዘለዉ ጽጋበኛታት ብዜካ ደድሕሪ ቆርበት ሓሪሽ ምጉያይ ካልእ ዋራት ምስ ዘይብሎም። ሓለፈ፣ ተዓንቀፈ፣ ቀልዐ፣ ኣመዝገበ፣ በልዐ፣ ረኸበ፣ ተመርዓወ፣ ወለደ፣ ተፈትሐ፣ ሃብተመ ምባል ከብቅዕ እዋኑ ኮይኑ ኣሎ። ሕጂ እውን ክደግመልኩም ስመይ ቀላቲ ተምነዎ ዘርእጋብር እበሃል። ግጥማት ኩዕሶ እግሪ ከቋርጽ ኣለዎ። ንስኻትኩም ከም ሰብ ክትነብሩን ክትሓስቡን መታን ክትጅምሩ ወደሓንኩም።